ናይ ዕለት 11 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ኣኽሊሉ ኣረፋይነ ብሉጽ ውጽኢት ኣመዝጊቡ። ዓሊ ሱሌማን ብጎል ይመርሕ ኣሎ። ኔይማር ጁኒየር ኣካታዒ መልእኽቲ ኣመሓላሊፉ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ናይዚ ቻነል? እንኳዕ ናብዚ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሒዝናልኩም መጺና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ንዕድም። ሰናይ ምክትታል። ኣኽሊሉ ኣረፋይነ ሎሚ እውን ብሉጽ ውጽኢት ኣመዝጊቡ። ረቡዕ ኣብ ዝተኻየደ ናይ ካልኣይ መድረኽ ዙር ሎየር ኤቸር ኣኽሊሉ ኣረፋይነ መበል 65 ደረጃ ብምሓዝ ውድድሩ ብሰላም ዛዚሙ። ኣኽሊሉ ኣረፋይነ ኣብ ሰሙን ንኣሰልጣኒ ጋንቱ ዝመሰጠ ብሉጽ ብቕዓት ኣብ ምንጽብራቕ እዩ ዝርከብ ዘሎ። ኣብ ናይ ትማሊ ቀዳማይ መድረኽ ናይ ዙር 7 ካሊታት ጥራይ ካብ ቀዳማይ ተፈንቲቱ ዝኣተወ ኣኽሊሉ ኣረፋይነ ዝበለጸ ውጽኢት ናይ ጋንቱ ከም ዘመዝገበ ኣብ ናይ ትማሊ ዜናና ሓቢርና ነይርና። እቲ ቀንዲ ንኣሰልጣኒ እዛ ጋንታ ኣብ ልዕሊ ኣኽሊሉ ኣረፋይነ ዓቢ እምነት ከሕድር ዝገበሮ ነገር ግን ኣብቲ በዳሂ ናይ ፓሪ ሩቤ ክላሲክ መንእሰያት ዘርኣዮ ፍሉይ ተጻዋርነት እዩ ነይሩ። ኣኽሊሉ ኣብቲ 88 ተቐዳደምቲ ውድድር ከቢድዎም ዘቋረጹሉ ዕለት ብብሉጽ ግዜ ውድድሩ ምዝዛሙ ዓቢ ኣድናቖት እዩ ረኺብሉ። ጋንትኡ ኸኣ ድሕርቲ ኣተባብዒ ግዜ ምህራሙ ካብ ኣኽሊሉ ብዙሕ ከም ትጽበያ ሓቢራ። ሎሚ እውን ኣብዚ ናይ 183.9 ኪሎ ሜተር ዝሸፈነ ውድድር ንደቂ ጋንትኡ ሓጊዙ እዩ መበል 65 ደረጃ ብምሓዝ ውድድሩ ብሰላም ዛዚሙ ዘሎ። ኣብዛ ዕለት እውን ፍልልይ ቀዳማይ ዝወፀን ኣኽሊሉ ኣረፋይነን ናይ 8 ካሊታት ጥራይ እዩ። ኣብ ሓፈሻዊ ናይ ግዜ ኸኣ ኣኽሊሉ ኣረፋይነ ኣብ መበል 64 ደረጃ ይርከብ። ካብ ጋንትኡ ኸኣ ቀዳማይ ኮይኑ ንደቂ ጋንትኡ መሪሑ ናብ ዝቕጽል ውድድር ሳልሳይ መድረኽ ክኣቱ እዩ። ዓሊ ሱሌማን ብጎል ይመርሕ ኣሎ። ኣብ ፕሪምየር ሊግ ኢትዮጵያ መትሓዚ ተሳኢንዎ ዘሎ ዓሊ ሱሌማን ሎሚ እውን ጋንትኡ ኣብ ዘካየደቶ ናይ ሊግ ግጥም ጎል ኣመዝጊቡ። በዚ ኸኣ ንዝነበሮ ናይ ጎል ፍልልይ መሊሱ ብምብራኽ ኣብ ሽልማት ብሉጽ ኣጥቃዓይ ብገፊሕ ይመርሕ ኣሎ። ዓሊ ሱሌማን ኣብዚ ግዜ ንብዙሓት ተኸላኸልቲ ዘሰክሐ ኣጥቃዓይ ኣብ ዝኾነሉ እዋን ብተደጋጋሚ ኣብ ዓይኒ ኣፍሪቃውያን ክለባት ክኣቱ ይረአ ከም ዘሎ እዩ ዝሕበር። ብፍላይ ደቡብ ኣፍሪቃውያን ክለባት ብኣካል ተረኺበን ጸወትኡ ከም ዝተዓዘባ ቅድሚ ክልተ ሰሙን ክፍለጥ ተኻኢሉ ነይሩ። ዝሓለፈ ሰነ ኣብ ግጥም ሃገራውያን ጋንታታት ኤውሮጳ ኣንጻር ክሮኤሽያ ድሕሪ ምጽዋቱ ብዘጋጠሞ ማህረምቲ ካብ ጸወታ ዝረሓቐ ተኸላኻሊ ማንቸስተር ዩናይትድ ማላሽያ ኣብዚ ዓመት ማልያ ክለቡ ክለብስ ዘለዎ ተኽእሎ ትሕቲ ባዶ ምዃኑ ምስታ ክለብ ቅርበት ዘለዎም ወገናት ገሊጾም። ብመሰረት ዘ ኣትሌቲክ ከም ዝገለጸቶ ማላሽያ ድሕርቲ ዘጋጠሞ ማህረምቲ መጥባሕቲ ምግባሩ ትሕቲ ሓካይም ዝገመትዎ ናይ ምሕዋይ ምዕባለ ብምርኣዩ ንክለቡ ብውልቂ መጥባሕቲ ክገብር ሕቶ ኣቕሪቡ ነይሩ። ኣብ መጥባሕቲ ዝገበረሉ ቦታ ዝተሰብረ ኣዕጽምቲ ተሪፉ ምህላው ደጊሙ መጥባሕቲ ከም ዘድልዮ ተሓቢሩ ኣሎ። ማንቸስተር ዩናይትድ ኣብዚ ቀዳመ ሰንበት ናብ በርንማውዝ ተጓዒዛ ተካየዶ ጸወታ ፕሪምየር ሊግ እንግሊዝ ዘለዋ ኮይና ንሉክ ሻውን ማላሽያን ኣብ ጸጋማይ መስመር ምክልኻላ ከሲራ ብምህላዋ ከቢድ ሃጓፍ ኣጋጢሙ ኣሎ። ኣብ ዝሓለፈ ክራማት ንፓሪስ ሴንት ጀርሜን ገዲፉ ናብ ኣል ሂላል ዝተሰጋገረ ኔይማር ትማሊ ኣብ ናይ ኢንስታግራም ሕሳብ ባርሳ ንሸቶ ራፊና ኣብ ልዕሊ PSG ትገልጽ ስእሊ ናይ ላግጺ ኢሞጂ ብምግባር ስምዒቱ ብምግላጽ ኣርእስቲ ሰሪሑ። ኣብ 2017 ክራማት 222 ሚልዮን ዶላር ወጻኢታት ብምግባር ዝኸበረ ተጻዋታይ ዓለም ዝገበሮ ምስጋር ከም ዝገበረ ዝዝከር ኮይኑ፣ እዛ ክለብ ትጽቢት ንዘንበረትላ ዋንጫ ቻምፒየንስ ሊግ ኤውሮጳ ግን ክምልስ ኣይከኣለን። ማሕበር ኩዕሶ እግሪ ዓዲ እንግሊዝ ቅድሚ ምዝዛም እዚ ዓመት ሴሚ ኣውቶሜትድ ኦፍሳይድ ቴክኖሎጂ ክጥቀም መደብ ከም ዘለዎ ምስቲ ማሕበር ቅርበት ዘለዎም ወገናት ገሊጾም። ብቕዓት ደያኑ ፕሪምየር ሊግ ኣተኣማማኒ ኣብ ዘይኮነሉ እዋን ናይ ቫር ጌጋታት ኣብ እዋን ጸወታ ንብቕዓት እዞም ደያኑ ኣብ ምልክት ሕቶ ካብ ዘእትዉ ነዊሕ ኮይኑ እዩ። ብተወሳኺ እውን ኣብዚ ሊግ ንሓንቲ ናይ ቫር ውሳነ ኣብ ኦፍሳይድ ክህቡ ንጸወታ ብልዕሊ 31 ካልኢት ይመጦ ምህላው ብዙሓት ኣሰልጠንቲ ቅሬታኦም ኣስሚዖም እዮም። ውድድራት ቻምፒየንስ ሊግ፣ ሳውዲ ፕሮ ሊግን ካብ ተጠቀምቲ ዝቅልጥፉን ልክዓውን ናይ ኦፍሳይድ ሲስተም እዮም። ሰሚ ኣውቶሜትድ ኦፍሳይድ ቴክኖሎጂ ኣብ ሜዳ ዝተተኽላ ካሜራታት ተወኪሱ ልክዓዊ ሕንጻጽ ብምሕንጻጽ ውሳነ ዝህብ ቴክኖሎጂ እዩ። ትማሊ ክዝርጋሕ ኣብ ዝወዓለ ዜና ምስ ሊቨርፑል ውልቃዊ ስምምዕ ኣካይዱ ክበሃል ዝጸንሐ ኣሰልጣኒ ስፖርቲንግ ሊዝበን ሚገል ኣልሚሮን ምስ ሊቨርፑል ዝኾነ ይኹን ዝርርብ ከም ዘየካየደ ብምግላጽ ነቲ ክጋዋሕ ዝቐነየ ዜናታት ኣሉታዊ ምላሽ ሂብሉ ኣሎ። ን9 ዓመት ዝኸደ ጉዕዞ ክሎፕን ሊቨርፑልን ኣብዚ ክራማት ከኸትም ምዃኑ ኣብ ዝተፈልጠሉ ግዜ፣ እቲ ምስ ስፖርቲንግ ሊዝበን ጽቡቕ ናይ ጸወታ ዓመት ዘሕልፍ ዘሎ ኣሰልጣኒ፣ ተካኢ እዚ ጀርመናዊ ክኸውን ኣፈናዊ ስምምዕ ምፍጻሙ ዝብል ዜናታት መርገጺ እግሪ ማዕከናት ዜና ኮይኑ እዩ ሓዲሩ። ኣሚሮም ኣብ ዝሃቦ ቃል፣ እዚ ዝበሃል ዘሎ ዜና ካብ ሓቂ ዝረሓቐ እዩ። ምስ ዝኾነት ትኹን ክለብ ርክብ ኣየካየድኩን። ምስ ስፖርቲንግ ሊዝበን ውዕል ኣለኒ። ምስዛ ክለብ እውን ናብ መገዲ ቻምፒዮን ክንከይድ እዩ ድሌተይ። ዝቕየር ነገር የለን። ደጊመ ክነግረኩም፣ ኣነ ኣሰልጣኒ ስፖርቲንግ ሊዝበን እየ። ስለዚ ምስ ዝኾነት ትኹን ክለብ ርክብ ክገብር ኣይደልን እየ ክብል እዩ ነቲ ዝሓደረ ዜናታት መልሲ ሂብሉ። በዚ ኸኣ ድሕሪ ዛቪ ኣሎንሶ ንጻውዒት ሊቨርፑል ዝነጸገ ካልኣይ ኣሰልጣኒ ኮይኑ ኣሎ። ኣልሜሮም ምስ ሊዝበን ክሳብ 2026 ዘጽንሖ ውዕል ኣለዎ። ኣሰልጣኒ ክለብ በርንለይ ቪንሰንት ካምፓኒ ኣንጻር ቸልሲ ብዘርኣዮ ዘይስነ ምግባራዊ ጠባይ ብኮሚቴ ፕሪምየር ሊግ ዓዲ እንግሊዝ ክሲ ቀሪብሉ ምጽንሑ ኣብ ዝሓለፈ መደብና ሓቢርና ምንባርና ዝዝከር ኮይኑ፣ ካምፓኒ ዘቕረቦ ይግባይ ርትዓዊ ብዘይምዃኑ ናይ ክልተ ጸወታታት መቕጻዕቲ ተበይንሉ ምህላዉ ኮሚቴ ፕሪምየር ሊግ ዓዲ እንግሊዝ ሓቢሩ። በርንለይ ብጎደሎ ተጻወትቲ ምስ ቸልሲ ማዕረ ኣብ ዝተፈላለየትሉ ጸወታ ኣብ ልዕሊ ጋንትኡ ዝተዋህበት ፍጹም ቅላዕ ንምቅዋም እዩ ምስ ዳኛ ተጎራፊቱ። ኣብቲ ጸወታ ኸኣ ብቐይሕ ተባሪሩ። በዚ መሰረት ቪንሰንት ካምፓኒ ክልተ ጸወታን 10,000 ፓውንድን መቕጻዕቲ ክብየነሉ ከሎ፣ ኣብ ዝሓለፈ ጸወታ ከም ሓንቲ መቕጻዕቲ ስለ ዝተሓሰበትሉ ሓንቲ መቕጻዕቲ ተሪፋቶ ኣላ። ዝኸበርኩም ተኸታተልቲ፣ ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና ይራኸበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።